ሰላም፣ ከመይ ተምስዩ ክቡራት ተኸታተልቲ ፈነወ ኤሪ ቲቪ? ሎሚ 6 ጥቅምቲ ሰዓት 9 ምሸት ዝተዳለወ ዜና መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣዲብ ዓብዴ። ፈለማ ኣርእስተ ዜና። ዓለማዊ መዓልቲ ሰረብራላዊ መልመስቲ ኣብ ኣስመራ ብዝተፈላለዩ ንጥፈታት ተዘኪራ። ኣብነታውያን ሓረስቶት ንኡስ ዞባ መንደፈራ ኣብ ዝባን ዑና ዝካየድ ዘሎ ፈተነታት ጥረታት ተዓዚቦም። ኣብ ንኡስ ዞባ ጎኘ ምምሕዳር ከባቢ ሃትረ ዳዋር ጸገም ስተ ማይ ሰብን ጥሪትን ንምቅላል ራህያ ተሰሪሓ። ኬንያ ኣብ ሶማልያ ተዋፊሩ ዘሎ ሰራዊታ ክሳብ ምዝዛም 2024 ከም ተውጽኦ ኣፍሊጣ። ኣብ ሶርያ ኣብ ዝተኻየደ ሽበራዊ መጥቃዕቲ ዝበዝሑ ኣባላት ሰራዊት ዝርከብዎም ልዕሊ 100 ሰባት ተቐቲሎም። ሩስያ ኑክሌሳዊ ኣጽዋር ምፍታን ካብ ዝኽልክል ውዕል ክትስሕብ ከም እትኽእል ፕረዚደንት ፑቲን ኣጠንቂቑ። ዝርዝር ዜና። ብዓለም ደረጃ ንመበል 11 ግዜኣ እተዘከረት 6 ጥቅምቲ ዓለማዊ መዓልቲ ሰረብራላዊ መልመስቲ ኣብ ሃገርና ንመበል ሓምሻይ ግዜኣ ብዝተፈላለዩ ንጥፈታት ተዘኪራ። ወኪል ኤሪና ዳንኤል ወልዱን ዘዳለዎ ጸብጻብ ፍርቱና ዓንዶም ከተቕርቦ እያ። 6 ጥቅምቲ ዓለማዊ መዓልቲ ሰረብራላዊ መልመስቲ፣ ኩለንትናዊ ምዕባለ ምስ ኣእምሮኣውን ምዕባላውን ስንክልና ዘለዉ ነውሕስ ብዝብል ቴማ ብደረጃ ዞባ ማእከል ኣብ ኣስመራ ተዘኪራ። ሓላፊ ሃገራዊ ማሕበር ኣእምሮኣውን ምዕባላውን ስንክልና ዞባ ማእከል ኣቶ ያሲን ኣሕመድ፣ ሰረብራላዊ መልመስቲ ኣብ ሓንጎል ብዘጋጥም መጉዳእቲ ዝስዕብ ጉሉሕ ናይ ምንቅስቓስን ኣቃውማን ጉድለት ዘኸትል መትናዊ ስንክልና ምዃኑ ብምብራህ፣ ምስዚ ስንክልና ዝነብሩ ኣብ እዋን ቁልዕነቶም ንዓቕሞም ዘሐይል ናይ ምንቅስቓስ፣ ምብህሃል፣ ከምኡውን ጥዕናኣውን ማሕበራውን ደገፍ ምስ ዝረኽቡ ክመሓየሹን ክምዕብሉን ከም ዝኽእሉ ገሊጹ። ኣቦ መንበር ሃገራዊ ማሕበር ኣእምሮኣውን ምዕባላውን ስንክልና ኮሎኔል ብርሃነ ቦኽረጽዮን ብወገኑ፣ ማሕበሮም ንኹሎም ምስ ኣእምሮኣውን ምዕባላውን ስንክልና ዝነብሩ ዜጋታት ምስ ውሁብ ኩነታቶም ዝሳነ ኣገልግሎት ንኸረጋግጽን ኮም ዝሰረቱ ኣተኣላልያ ከስርጽን ይንቀሳቐስ ከም ዘሎ ሓቢሩ። ኣብ ትካላት ጥዕና ዝግበር ናብዮትን ክንክንን ኣብ ምንካይ ሰረብራላዊ መልመስቲ ዓቢ እጃም ስለ ዘለዎ፣ ዝርግሐን ዓይነትን ማእከላት ፊዝዮተራፒ ክሰፍሕ ዘዘኻኸረ ኮሎኔል ብርሃነ፣ ተሳትፎኦም ኣብ መኣዲ ትምህርቲ ክብ ንኽብል ንዕኦም ዝምችእ ናውቲ፣ መሳለጥያን ትሕተ ቅርጽን ክዋደድ ተላብዩ። እዚ ከምዚ ኢሉ እንከሎ፣ ብምኽንያት እታ ዕለት ካብ ሜዳ ባሕቲ መስከረም ክሳብ ሲኔማ ኣስመራ ዝተጓዕዘ ኣነቓቓሒ ጭርሖታት ዝሓዘ ሰልፊ ተኻይዱ። ዓለማዊ መዓልቲ ሰረብራላዊ መልመስቲ ብደረጃ ዓለም ንመበል 11፣ ኣብ ሃገርና ድማ ንሓምሻይ ግዜኣ ተዘኪራ። ኣብ ንኡስ ዞባ መንደፈራ ዝርከቡ ኣብነታውያን ሓረስቶት ብምትሕብባር ኤርትራውያንን ቻይናውያንን ክኢላታት ኣብ ዝባን ዑና ዝካየድ ዘሎ ፈተነታት ልምዓት ጥረታትን ናይ ቅብኢ ኣዝርእትን ብምብጻሕ ተመክሮ ተለዋዊጦም። ኣብቲ ብ5 ጥቅምቲ ዝተወደበ ዑደት እቶም ኣብነታውያን ሓረስቶት ኣብ ሰለስተ ዓሌታት ባልዶንጋ፣ ክልተ ዓሌታት ናይ ዘይቲ ኣድሪ፣ ሰለስተ ዓሌታት ፋጆሊን ሓደ ዓሌት እንጣጢዕን ዝተኻየደ ፈተነን በጺሕዎ ዘሎ ደረጃን ተዓዚቦምን ሞያዊ መብርሂ ተዋሂቦምን። ዕላማ እቲ መደብ ምስ ክሊማ ናይቲ ከባቢ ዝሳነን ልዑል ምህርቲ ዝህብን ዘርኢ ንምልላይ ምዃኑ ዝሓበሩ እቶም ሞያውያን፣ ናይ ቻይና ዓሌት ባልዶንጋ ልዑል ምህርቲ ዝህብ፣ ናይ ኤርትራ ባልዶንጋ ድማ ሕማማት ዝጻወር ምዃኑ ከም ዘረጋገጹ ገሊጾም። እቶም ኣብነታውያን ሓረስቶት ብወገኖም ካብቲ ዑደት ግብራዊ ተመክሮ ከም ዝቐሰምሉ ብምሕባር፣ ምስ ሚኒስትሪ ሕርሻ ተዋሂዶም መደባት ምርግጋጽ ውሕስነት መግቢ ንምዕዋት ኣበርቲዖም ከም ዝሰርሑ ኣረጋጊጾም። ኣብ ዞባ ዓንሰባ መንእሰያት በብከባቢኡ ተወዲቦም ንስድራ ስውኣትን ጽጉማት ወገናትን ዝገብርዎ ሓገዛት ብዝለዓለ ከም ዝቕጽል ተገሊጹ። ጨንፈር ሃገራዊ ማሕበር መንእሰያትን ተማሃሮን ኤርትራ ካብ 2 ክሳብ 4 ጥቅምቲ ኣብ ከረን ዘካየዶ ርክብ፣ ኣብዚ ወቕቲ ቀውዒ ግርሁ ስድራ ስውኣትን ጽጉማትን ብመልክዕ ወፈራ ምዕጻድን ምእካብን ጎኒ ጎኒ እቲ ኣብ ምብራኽ ንቕሓት ዘተኮረ ፖለቲካዊ ጉስጓሳት ከም ዝካየድ ኣብሪሁ። ኣብ ዝሓለፈ ትሽዓተ ኣዋርሕ ልዕሊ 1125 መንእሰያት ዝተሳተፈን ኣብ 21 ዓውድታት ዘተኮረን ሞያዊ ስልጠናታት ከም ተዋህበ፣ 214 ወከልቲ ማሕበር ኣብ ምምሕዳራት ከባቢ ዝተሳተፍዎ ስልጠና ምሕደራን መሪሕነትን ከም ተወደበ፣ ኣብ ንኡስ ዞባታት ዓተክሌዛን ሃበሮን ሓመልማሎን ድማ ጉባኤታት ሽማግለታት ኣዕሩኽ መንእሰያት ከም ተኻየደ ተሓቢሩ። ሓላፊ እቲ ጨንፈር መንእሰይ ኣዛዚ በረኸትኣብ ኣብ ዝሃቦ ቃል፣ ክትግበሩ ዝተወጠኑ መደባት ሳላ ልዑል ምውህሃድ ኣካላት መንግስትን ግንባርን ተሳትፎ መላእ ሕብረተሰብን ውጽኢታውያን ምዃኖም ገሊጹ። ተሳተፍቲ ብዝሃብዎ ርእይቶታት፣ ማእከላት መንእሰያት ክጽገንን ብቑዕ መሳለጥያታት ክዓጥቃን፣ ናብ ምብራኽ ብቕዓት ተምሃሮ ዘተኮረ መደባት ክሕይል፣ ከምኡውን ኣብያተ ንባብ ንምዕባል ቀረብ መጽሓፍቲ ኣተኩሮ ክግበረሉ ተላብዮም። ኣቦ ወንበር ሃማማተኤ ኣቶ ሳልሕ ኣሕመዲን ኣብ ዝሃቦ መዛዘሚ ቃል፣ ብድሆታት ንምምካትን ልምዓታዊ መደባት ሃገር ንምስጓምን ሓያል ውዳበ ክህሉ ግድነታዊ ስለ ዝኾነ፣ ኩሎም ሓለፍትን ውዳቤታትን ንምዕዋቱ ክጽዕቱ ብምዝኽኻር፣ ብኹልንትኑ ብቑዕ ወለዶ ንምህናጽ ኣብ ዝግበር ዘሎ ጻዕሪ ተሳትፎ መላእ ሕብረተሰብ ንምብራኽ ብዕቱብ ክስራሕ ተላብዩ። ኣብ ንኡስ ዞባ ጎኘ ምምሕዳር ከባቢ ሃትረ ዳዋር ሽግር ዝስተ ማይ ሰብን ጥሪትን ንምቅላል ብተሳትፎ ህዝብን ሓይልታት ምክልኻልን ራህያ ተሰሪሓ። እዛ ኣብ ከባቢ መጋሃጫ ዝተደኮነት ራህያ ኣስታት 120,000 ሜትር ኪዩብ ማይ ናይ ምሓዝ ዓቕሚ ከም ዘለዋ ዝሓበረ ነቲ ስራሕ ዝመርሐ መሃንድስ ኣምባሳደር ተኪኤ፣ ኣብ እዋን ሓጋይ ዘጋጥም ዝነበረ ሕጽረት ዝስተ ማይ ጥሪት ኣብ ምቅላልን ትሕተ ባይታዊ ትሕዝቶ ማይ ኣብ ምህብታምን ልዑል ኣስተዋጽኦ ከም ትገብር ገሊጹ። ኣብቲ ዕማም ዝተሳተፉ ኣባላት ሓይልታት ምክልኻል ኣብ ዝሃብዎ ርእይቶ፣ ምስ ህዝቢ ተሓባቢሮም ኣብ ዝተፈላለየ ልምዓታዊ መደባት ይነጥፉ ከም ዘሎ ብምጥቃስ፣ እቲ ኣብ ምህናጽ ናይዛ ራህያ ዝተራእየ ሱታፌ ጭቡጥ ኣብነት ከም ዝኾነ ኣነጺሮም። ነበርቲ ብወገኖም ኣብ ምህናጽ ናይታ ራህያ ንዝተሳተፉ ኣባላት ሓይልታት ምክልኻል ናይ ምሳሕን ምስጋናን እንግዶት ድሕሪ ምግባር፣ እታ ራህያ ዝጸንሖም ሽግር ዝስተ ማይ ኣብ ምቅላል ፍታሕ ከም እተምጸሎም ገሊጾም። ኣካያዲ ስራሕ ንኡስ ዞባ ጎኘ ኣቶ ኣቡበከር መሓመድ ሪስ ድማ ኣብቲ ስራሕ ንዝተራእየ ውህደት ድሕሪ ምምስጋን፣ እታ ራህያ ብድበት ንኸይትመልእ ብክኢላታት ዝተማእከለ ንጥፈታት ምዕቃብ ሓመድን ማይን ምፍዋስ ማይ ኩዖታትን ክትግበሩ ኣተሓሳሲቡ። ኣብ ማእከል ጥዕና ንኡስ ዞባ ሃበሮ ተጠቃምነት ሕብረተሰብ ካብ ግዜ ናብ ግዜ እናዓበየ ከም ዝመጸ ተሓቢሩ። ሓላፊ እታ ማእከል ጥዕና ነርስ ኣሕመድ ዑመር ንኤሪና ኣብ ዝሃቦ ሓበሬታ፣ ቁጽሪ ኣብ ቀዳሞት ሸሞንተ ኣዋርሕ 2023 ተመላሊሶም ዝተሓከሙ ልዕሊ 5 ዓመት ዝዕድሚኦም ሕሙማት ካብቲ ናይ ዝሓለፈ ዓመት ብልዕሊ 25 ሚእታዊት ክብ ከም ዝበለ ብምጥቃስ፣ እዚ ውጽኢት ናይቲ ብቐጻሊ ዝካየድ ጎስጓሳት ምዃኑ ገሊጹ። ብፍላይ ኣብ ምክትታል ነፍሰ ጡራት ዝምስገን ለውጢ ተመዝጊቡ እኳ እንተሎ፣ ሓንቲ ነፍሰ ጡር ክሳብ ትሓርስ ሸሞንተ ግዜ ተመላሊሳ ኩነታት ጥዕና ንክትከታተል ግን ውሁድ ስራሕ ከም ዘድሊ ኣገንዚቡ። መልከፍቲ ሕማም ዓሶ ምስ ዝሓለፈ ዓመት ክነጻጸር እንከሎ ከም ዝወሰኸ፣ ዝሰዓበ ሞት ግን ከም ዘየለ ዝሓበረ ነርስ ኣሕመድ፣ ሓደ ኣባል ስድራ ብሕማም ዓሶ ከም ተለኽፈ ምስ ዝረጋገጽ፣ ንኹሎም ኣባላት ስድራ ብምምርማር ቅልጡፍ ረድኤት ከም ዝረኽቡ ብምግባር ነቲ ሕማም ንምቁጽጻር ይጽዓር ምህላው ኣብሪሁ። ተርእዮ ዘይተመሓላለፍቲ ሕማማት ንምቁጽጻር እውን ብፍላይ ንልዕሊ 40 ዓመት ዝዕድሚኦም ቀጻሊ መርመራታት ከም ዝካየድ ገሊጹ። ማእከል ጥዕና ሃበሮ ሓፈሻዊ መርመራ፣ ኣገልግሎት ጥንስን ሕርስን፣ ምቁጽጻር ዘይተመሓላለፍቲ ሕማማት፣ ኣገልግሎት ላቦራቶርን ካልእን ዘጠቓልል ንጥፈታት ተሰላስል። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ኬንያ ኣብ ሶማልያ ተዋፊሩ ዘሎ ሰራዊታ ክሳብ ምዝዛም 2024 ዓመተ ምህረት ከም እተውጽኦ ኣፍሊጣ። ሚኒስትሪ ምክልኻል ኬንያ ብ4 ጥቅምቲ ብዝሃቦ መግለጺ፣ ነቲ ስጉምቲ ዝውሰድ ዘሎ ብመሰረት መንግስቲ ሶማልያ ዘቕረቦ ሕቶን ሕብረት ኣፍሪቃን ባይቶ ጸጥታ ሕቡራት ሃገራትን ዝሃቦ ውሳኔ ከም ዝኾነ ኣፍሊጡ። ልዕሊ 4,000 ኣባላት ሰራዊት ኬንያ ከም ኣካል ዓቃብ ሰላም ሰራዊት ሕብረት ኣፍሪቃ ጎኒ ጎኒ ሰራዊት ኡጋንዳ፣ ኢትዮጵያ፣ ብሩንድን ጅቡትን ኣብ ሶማልያ ተዋፊሮም ከም ዘለዉ ጸብጻባት ይሕብሩ። ሶማልያን ኬንያን ዕጡቕ ሽበራዊ ጉጅለ ኣልሸባብ ዝፈጠሮ ጸጥታዊ ጸገማት ዶባተን ካብ 2011 ዓጽየንኦ ከም ዘለዋ እዩ ዝግለጽ። ንመሰጋገሪ መንግስቲ ሶማልያ ንምድጋፍ ዝተዋፈረ ዓቃብ ሰላም ሰራዊት ሕብረት ኣፍሪቃ ብቐንዱ ነቲ ጸጥታዊ ጸገማት ኮይኑ ዘሎ ጉጅለ ኣልሸባብ ንምቅላስ ተዋፊሩ ከም ዘሎ እዩ ዝሕበር። እንተኾነ ግን፣ እቲ ሰራዊት ዛጊት ዘምጽኦ ዓወት ከም ዘየለ፣ ብኣንጻሩ ድማ ንገዛእ ርእሱ ግዳይ መጥቃዕትታት ናይቲ ጉጅለ ኮይኑ ከም ዝጸንሐ እዩ ዝግለጽ። ብ5 ጥቅምቲ ኣብ ማእከላይ ሸነኽ ሶርያ ብሰብ ኣልቦ ነፈርቲ ብዝተኻየደ ሽበራዊ መጥቃዕቲ ዝበዝሑ ኣባላት ሰራዊት ዝርከብዎም ልዕሊ 100 ሰባት ተቐቲሎም። በቲ ወታደራዊ ኣካዳሚ ዝተኻየደ መጥቃዕቲ ውሱያት ዝርከብዎም ልዕሊ 130 ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ተኣሚቱ ኣሎ። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ብዓበይቲ ኣህጉራውያን ሓይልታት ዝድገፉ ሽበራውያን ክኾኑ ከም ዝኽእሉ መንግስቲ ሶርያ ከሲሱ። ነቲ ሽበራዊ መጥቃዕቲ ዝኾነነ መንግስቲ ሶርያ ተሪር መልሰ ግብሪ ክህበሉ ምዃኑ ኣጠንቂቑ ኣሎ። ግዳማዊ ወታደራዊ ምትእትታው ዝጠንቁ ካብ 2011 ኣብ ሶርያ ተኸሲቱ ዘሎ ጸጥታውን ወታደራውን ቅልውላው ኣብታ ሃገር ሽበራውያን ክጫጭሑ ባይታ ከም ዝፈጠረ ይጥቀስ። ብነዳዲ ሃብታም ኣብ ዝኾነ ሰሜናዊ ሸነኽ ሶርያ ወታደራዊ ወፍሪ ተካይድ ዘላ ኣሜሪካ፣ ህላዌኣ ንምውሓስ ሽበራውያን ከተዕጥቕ ምጽናሓ እያ ትውቀስ። ኣሜሪካን መሻርኽቲ ሃገራትን ካብ 2014 ኣብታ ሃገር ምትእትታው ካብ ዘካይዳ ንደሓር፣ ኣብ ልዕሊ ጽላት ነዳድን ማዕድናትን ሶርያ ናይ ልዕሊ 115 ቢልዮን ዶላር ክሳራታት ከም ዘውረዳ ጸብጻባት ይሕብሩ። ሩስያ ኑክሌሳዊ ኣጽዋር ምፍታን ካብ ዝኽልክል ውዕል ክትስሕብ ከም እትኽእል ፕረዚደንት ቭላድሚር ፑቲን ኣጠንቂቑ። ፕረዚደንት ፑቲን ትማሊ 5 ጥቅምቲ ኣብ ከተማ ሶቺ ንሰብ መዚ ሃገሩ ብዝሃቦ መግለጺ፣ ሩስያ ልኡላውነታ ንምውሓስ ኑክሌሳዊ ኣጽዋር ክትፍትን ከም እትኽእል ብምእማት፣ ነቲ ብ2000 ዓመተ ምህረት ዝኸተመትሉ ውዕል ክትስርዞ ተኽእሎ ከም ዘሎ ኣሚቱ። ኲናት ዩክሬን ዝኸፍአ ኣንፈት ትደፍእ ዘላ ኣሜሪካ ኣብቲ ስምምዕ ከም ዘይፈረመት እዩ ዝግለጽ። ሩስያ ወታደራውን ጸጥታውን ስግኣት ሃገራት ምዕራብ ብቐንዱ ድማ ናይ ኣሜሪካ እናዓበየ ይመጽእ ከም ዘሎ ብምሕባር፣ ኣህጉር ሰገር ሚሳይል ናብ መሳርዕ ምክልኻላ ከም ዝጸንበረት ዝዝከር እዩ። ኲናት ዩክሬን ኣሰባቢብካ ኣብ ልዕሊ ሩስያ ዝግበር ዘሎ ጸቕጢ ኣብ መንጎ ኣሜሪካን ሩስያን ቀጥታዊ ወታደራዊ ረጽሚ ከየስዕብ ክኢላታት ስግኣቶም ክገልጹ ጸኒሖም ኣለዉ። ወታደራዊ ምንቅስቓሳት ኪዳን ሰሜን ኣትላንቲክ ኔቶ ንሳልሳይ ውግእ ዓለም ዝደፋፍእ ምዃኑ ምክትል ኣቦ ወንበር ባይቶ ሃገራዊ ጸጥታ ሩስያ ዲሜትሪ መድቨደቭ ኣብ ዝሓለፈ ቀረባ መዓልታት ምጥንቃቑ ይዝከር። ኣብ ወርሒ መስከረም 2023 ኣቐዲሙ ኣብታ ወርሒ ካብ ዝተመዝገበ ዝለዓለ መጠን ዋዒ ከም እተኸስተ ጸብጻባት ሜትሮሎጂ ሓቢሮም። መሰረቶም ጸብጻባት ኣብ ዝሓለፈ ወርሒ መስከረም ዝተመዝገበ መጠን ዋዒ ኣብ 1991 ክሳብ 2020 ካብ ዝነበረ ዋዒ ብልዕሊ 0.93 ዲግሪ ሴንቲግሬድ፣ ካብ ናይ ዝሓለፈ ዓመት ድማ ብልዕሊ 0.5 ዲግሪ ሴንቲግሬድ ከም ዝዛይድ ተፈሊጡ ኣሎ። እቲ ክስተት 2023 ዝወዓየት ዓመት ክትከውን ዘእንፍት ምዃኑ ክኢላታት ሜትሮሎጂ ገሊጾም ኣለዉ። እቲ ተርእዮ ሳዕቤናት ክሊማዊ ምዝባል ምዃኑ ዝገለጹ እቶም ክኢላታት፣ ንምግትኡ ሓበራዊ ስጉምቲ ክውሰድ ደጊሞም ጸዊዖም። ብቁጠባ ዝበልጸጋ ሃገራት ክሊማዊ ነውጺ ንምግታእ መብጽዓታት ካብ ምእታው ሓሊፈን ዛጊት ዝጥቀስ ስጉምታት ክወስዳ ከም ዘይጸንሓ ጸብጻባት የረድኡ። ኣብ ህንዲ ካብ ኣኽራን ሂማልያ ዝመኸኸ ኹምራ በረድ ዘስዓቦ ዕልቕልቕ ሰብኣውን ንዋታውን ክሳራታት ከም ዘውረደ ማዕከናት ዜና እታ ሃገር ኣቃሊሐን። በቲ ብ3 ጥቅምቲ ብዞባ ሲኪም ዘጋጠመ ክስተት ቀላይ ሎኖክ መሊኡ ብምፍሳሱ ህይወት ልዕሊ 40 ሰባት ከም ዝቐዘፈ ዝጠቐሱ ሰብ መዚ ሲቪላዊ ድሕነት ህንዲ፣ ልዕሊ 22,000 ስድራ ቤታት ብኣሉታ ከም ተጸልዋ ኣነጺሮም። ሃለዋቶም ዘይተረኽበ ዓሰርታት ካልኦት ብምህላዎም ቁጽሪ ሙታት ክውስኽ ከም ዝኽእል ተኣሚቱ ኣሎ። በቲ ሓደጋ ሓያሎ ድንድላትን ኣባይትን ከም ዝዓነወ ክግለጽ እንከሎ፣ ኣብቲ በረኽቲ ኣኽራን ዝነበሩ ልዕሊ 1500 በጻሕቲ ብሄሊኮፕተራት ናብ ውሑስ ከባቢ ናይ ምግዓዞም መስርሕ ከም እተኻየደ ተገሊጹ። ኣብ ኣኽራን ሂማልያ ምስ ምውሳኽ ዓለማዊ ሙቐት ዝተኣሳሰር ምምካኽ ኩምራ በረድ ብቐጻሊ ይኽሰት ከም ዘሎ ዝጠቕሱ ክኢላታት፣ እዚ ንጹር መርኣያ ናይቲ ተኸሲቱ ዘሎ ክሊማዊ ነውጺ ምዃኑ የረድኡ። ኣብ ዝመጽእ 10 ዓመታት መልከፍቲ መንከስቲ ጣንጡ ዝመሓላለፍ ረስኒ ደንግ ኣብ ዓለም ከስፋሕፍሕ ከም ዝኽእል ሓድሽ መጽናዕታዊ ጸብጻብ ኣነጺሩ። ተርእዮ ረስኒ ደንግ ማለት ዌልካም ቅድሚ ሕጂ ተኸሲትሉ ኣብ ዘይፈልጥ ከባቢታት ደቡባዊ ኣሜሪካ፣ ደቡባዊ ኤውሮጳን ገለ ክፋላት ኣፍሪቃን ክንህር ዘሎ ተኽእሎ ልዑል ስለ ዝኾነ፣ ንምቁጽጻሩ ዘኽእል ምድላዋት ክካየድ ከም ዘድሊ ኣብቲ መጽናዕቲ ተጠቒሱ ኣሎ። ቀንዲ ምኽንያት ናይዚ ክሊማዊ ነውጺ ናህሪ ክትምናን ምስፋሕ ሻውላትን ብዝሒ ምንቅስቓስ ሰባት ካብን ናብን ከም ዝኾነ ክኢላታት ኣሚቶም። ዓመታዊ ብገምጋም ህይወት 20,000 ሰባት ከም ዝቐዝፍ ዝጥቀስ መልከፍቲ ረስኒ ደንግ ካብ 2000 ዓመተ ምህረት ጀሚሩ ዓመታዊ ብሸሞንተ ዕጽፊ ከም ዝወሰኸ ጸብጻባት ሕቡራት ሃገራት የነጽሩ። ኣብ 2022 ብደረጃ ዓለም 4.2 ሚልዮን መልከፍቲ ተመዝጊቡ ምንባሩ ዝሕብሩ ጸብጻባት፣ ባንግላዴሽ እታ ኣብ ቀዳማይ ደረጃ ዝተሰርዐት ምንባራ ይሕበር። ረስኒ ደንግ ኣብ ሃገራት ርሑቕ ምብራቕ ኤስያን ደቡብ ኣሜሪካን ከቢድ ሰብኣዊ ክሳራታት ከስዕብ ምጽንሑ እዩ ዝግለጽ። ዝኸበርኩም ተዓዘብቲ፣ ዜናታት ቅድሚ ምዝዛምና ኣርእስታት ዜና ክንደግመልኩም። ዓለማዊ መዓልቲ ሰረብራላዊ መልመስቲ ብኣስመራ ብዝተፈላለዩ ንጥፈታት ተዘኪራ። ኣብነታውያን ሓረስቶት ንኡስ ዞባ መንደፈራ ኣብ ዝባን ዑና ዘካየድ ዘሎ ፈተነታት ጥረታት ተዓዚቦም። ኣብ ንኡስ ዞባ ጎኘ ምምሕዳር ከባቢ ሃትረ ዳዋር ጸገም ዝስተ ማይ ሰብን ጥሪትን ንምቅላል ራህያ ተሰሪሓ። ኬንያ ኣብ ሶማልያ ተዋፊሩ ዘሎ ሰራዊታ ክሳብ ምዝዛም 2024 ከም እተውጽኦ ኣፍሊጣ። ኣብ ሶርያ ኣብ ዝተኻየደ ሽበራዊ መጥቃዕቲ ዝበዝሑ ኣባላት ሰራዊት ዝርከብዎም ልዕሊ 100 ሰባት ተቐቲሎም። ሩስያ ኑክሌሳዊ ኣጽዋር ምፍታን ካብ ዝኽልክል ውዕል ክትስሕብ ከም እትኽእል ፕረዚደንት ፑቲን ኣጠንቂቑ። ባርከ ዝኸበርኩም ተዓዘብቲ፣ ንሰዓት ዝተዳለወ ሓፈሻዊ ዜና መሰናዶ ኣብ ዝተዛዘመ ኣሎ። ስለምክትታልኩም ነመስግን። ሮብን።